ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 1 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎስ እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍለም። ማሕበር ህዝባዊ ጥዕና ኤርትራ ራብዓይ ስነ ፍልጠታዊ ጉባኤ ኣብ ኣስመራ ኣቃኒዑ። ምዕቃብ ኣከባቢ ኣብ ምህብታም ባህርያዊ ብዙሕነት ልዑል ተራ ከም ዘለዎ ተገሊጹ። ኣብ ቺካጎ፣ ሲያትልን ኦሬንጅ ካውንቲን ዝነብሩ ኤርትራውያን ዝኽሪ መበል 35 ዓመት ናጽነት ብልዑል ማዕርግ ኣብዒሎም። ኣሜሪካ ኣብ ልዕሊ ወተሃደራዊ ዒላማታት ኢራን ናይ ነፍሲ ምክልኻል መጥቃዕቲ ከም ዘካየደት ኣፍሊጣ። መንግስቲ ጃፓን ሃገሩ ወተሃደራዊ ዓቕማ ንምድንፋዕ ትሰርሕ ከም ዘላ ብቻይና ንዝቐረበ ክሲ ነጺግዎ። መንግስቲ ኤኳዶር ኣብ ልዕሊ እቶም ፍርያት ኮሎምቢያ ወሲንዎ ንዝጸንሐ 100 ሚእታዊት ተወሳኺ ቀረጽ ኣልዒልዎ። ዝርዝር ዜና። ማሕበር ህዝባዊ ጥዕና ኤርትራ ምሕያል ሞያውያን ህዝባዊ ጥዕና ንምምሕያሽ ጥዕና ሕብረተሰብ ብዝብል ቴማ ብ30 ጉንበት ኣብ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ራብዓይ ስነ ፍልጠታዊ ጉባኤ ኣቃኒዑ። ኣብቲ ጉባኤ ኣብ ኣባጽሕ ካብ ምፍታን ክሳብ ወልፊ ዝምዕብል ልምዲ ምትካኽ ሽጋራን ጸለውቲ ረቑሓታትን ምስ ወርሓዊ ጽግያት ተኣሳሲሮም ኣብ ትምህርቲ ብኩራት ዘስዕቡ ብድሆታት፣ ምርምራዊ መጽናዕትታት ኣብ ህዝባዊ ጥዕና፣ ብሉጽነት ህይወትን ወሰንቲ ባእታታትን ኣብ ተሓከምቲ ግላኮማ፣ ወሰንቲ ረቋሒታት ሕርሲ ኣብ ገዛ፣ ከምኡውን ኣገዳስነት ህዝባዊ ጥዕና ዝብሉ መጽናዕታዊ ወረቓቕቲ ቀሪቦም። ብተወሳኺ ኣብ ዓመታዊ ጸብጻብ ንጥፈታት ማሕበር ከምኡውን ኣብ ዝተኸለሰ ቅዋም ማሕበር ተዘትዩ። ፕረዚደንት ማሕበር ዶክተር ፍጹም ክብረኣብ ኣብ ዘስምዖ ቃል፣ እቲ መድረኽ እዋናዊ ስነ ፍልጠታዊ ግንዛበ፣ ገስጋስ ምርምርን መሃዝነትን ህዝባዊ ጥዕና ንምልውዋጥ፣ ኣብ ሓበራዊ ስራሕን ብድሆታትን ብዕምቀትን ምዝታይ፣ ሽርክነት ንምዕዛዝ፣ ከምኡውን መጻኢ ስርዓተ ጥዕና ሃገርና ቅርጺ ንምትሓዝ ኣገዳሲ ምዃኑ ገሊጹ። ዶክተር ፍጹም ኣስዒቡ፣ ምስ ኣገባባት ኣሰራርሓ ሚኒስትሪ ጥዕና ዝሳነ ሙያውነትን ኣድማዕነትን ዓቕሚ ሰብ ንምንጻር ዝሕግዝ ሓፈሻዊ ሰነድ መወከሲ ዝርዝር ዕማም ንምድላው ይሰርሑ ከም ዘለዉ፣ እዚ ድማ ሞያውያን ህዝባዊ ጥዕና ኣብ ቦታ ስራሕ ዘለዎም ሓላፍነትን መሰላትን ብምንጻር ኣገልግሎት ጥዕና ንምምሕያሽ ዝዓለመ ከም ዝኾነ ኣነጺሩ። ተሳተፍቲ ብወገኖም፣ እቲ መጽናዕታዊ ምርምር ንዝሰፍሐ ክፋል ሃገርና ከጠቓልል፣ ኩሉ ሜድያዊ ተሳትፎ ኣባላት ክዓዝዝ፣ ምርምራዊ ንጥፈት ክተባባዕን ኣባላት ተበግሶ ክወስዱን ውዳበ ማሕበር ክሰፍሕ፣ ከምኡውን ኣገዳሲ ሓበሬታ ኣብ እዋኑ ናብ ኣባላት ክበጽሕ ዝብል ርእይቶታት ኣቕሪቦም። ምዕቃብ ኣከባቢ ኣብ ምህብታም ባህርያዊ ብዙሕነት ብሓፈሻ፣ ኣብ ምስሳን ሃብቲ ገረብን እንስሳን ድማ ብፍላይ ልዑል ተራ ከም ዘለዎ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሞልቂ ኣቶ መልኣከ ወልደሚካኤል ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ መልኣከ፣ ነፍሲ ወከፍ ዓዲ ሕዛእቲ ስለ እትውንን ብስእነት መግቢ ዝኽሰት ሽግራትን ሕማማትን ከም ዘየለ ብምሕባር፣ ኣብ ምምሕዳር ከባቢ ፎሊና ዝርከብ ሰፊሕ ናይ መጋሃጫ መሬት ኣብዚ መዳይ እዚ ዓብዪ ኣስተዋጽኦ ከም ዘለዎ ሓቢሩ። ኣብ ንኡስ ዞባ ሞልቂ ኣስታት 50,000 ከብትን 120,000 ጠለ በጊዕን ከም ዘለዋ ዝሓበረ ኣቶ መልኣከ፣ ዘሎ ጸጋታት ንዕአን ካብ ካልእ ዞባታት ንዝመጻ ጥሪትን ከም ዝኣክል ኣብሪሁ። መጋሃጫ ፎሊና ኣስታት 40 ኪሎ ሜተር ተዘርጊሑ ዝርከብ፣ ብኣግራብ ዝተሸፈነን እኹል ሳዕርን ማይን ስለ ዝርከቦን፣ ኣብ ምህብታም ብዙሕነት ሃብቲ ገረብን ጥሪትን እወታዊ ጽልዋ ከም ዘለዎ እውን ሓቢሩ። ኣመሓዳሪት ምምሕዳር ከባቢ ፎሊና ወይዘሮ ዛይድ በራኺ ብግደኣ፣ እቲ ምምሕዳር ከባቢ ምስ ዘለዎ ባህርያዊ ምንጭታት ማይ ንሕርሻን መጓሰን ምቹእ ምዃኑ ብምግላጽ፣ ቀጻልነቱ ንምርግጋጽን ንምዕቃቡን ብውህደት ክስራሕ ኣተሓሳሲባ። ኣብ ሕቡራት መንግስታት ኣሜሪካ ኤርትራውያን ነበርቲ ቺካጎን ከባቢኣን፣ ሲያትልን ኦሬንጅ ካውንቲ ካሊፎርኒያን ጽንዓትና ዋሕስና ብዝብል ቴማ መበል 35 ዓመት ጽምብል ናጽነት ብልዑል ማዕርግ ኣብዒሎም። ነበርቲ ከተማ ቺካጎን ከባቢኣን ብ20 23 ጉንበት ዝተወደበ ጽምብላት ምስቃል ባንዴራ ኤርትራ፣ ባህላዊ መደባትን ስእላዊ ምርኢትን ዘጠቓለለ ነይሩ። እቶም ዜጋታት ናጽነትን ስለኣ ዝተኸፍለ ዋጋን እተዘኻኽር 24 ጉንበት ዕለተ ሕድሪ ከም ዝኾነት ብምጥቃስ፣ መሳርዖም ብምድልዳል ሃገራዊ መደባት ንምዕዋት ዘለዎም መብጽዓ ኣሐዲሶም። እዚ ከምዚ ኢሉ እንከሎ፣ ብ23ን 24ን ጉንበት ኣብ ሲያትል ኣብ ዝተወደበ ብኣሽሓት ዝቑጸሩ ዜጋታትን ዕዱማትን ዝተሳተፍዎ ጽምብል፣ ተምሃሮ ቤት ትምህርቲ ማሕበረኮም ንትሽዓተ ብሄራት ኤርትራ ዝውክል ባህላዊ ምርኢት ኣቕሪቦም። ኣብቲ ኣጋጣሚ ኣቦ ወንበር ሃገራዊ ሽማግለ ሲያትል ነቲ ጽምብል ዝምልከት መልእኽቲ ከም ዘቕረበ እቲ ዝበጽሓና ሓበሬታ ኣፍሊጡ። ብተመሳሳሊ ኣብ ኦሬንጅ ካውንቲ ካሊፎርኒያ ዝነብሩ ዜጋታት ብ25 ጉንበት ኣብ ዝወደብዎ ውዕዉዕ በዓል ሙዚቃዊ መሰናድኦ፣ መደረታትን ኣዘናጋዒ መደባትን ዘጠቓለለ ምንባሩ ኣሰናዳእቲ ኮሚተ ሓቢራ። ኣብ ዞባ ማእከል ነበርቲ ንኡስ ዞባታት ኣባሻውልን ገዛ ባንዳን ኣብ ቅንያት መበል 35 ዓመተ ናጽነት ኣብ ሓለዋ ንዝተዋፈራ ኣሃዱታት ሓይልታት ምክልኻል ኤርትራ ብ30ን 31ን ጉንበት ናይ ምሳሕን ምዝንጋዕን እንግዶት ኣካይዶም። ኣመሓደርቲ ናይተን ንኡስ ዞባታት ኣብ ዘስምዕዎ ቃል፣ ንጀጋኑ ሓይልታት ምክልኻል ኤርትራ ብሓፈሻ፣ ነተን ኣብ ዞባ ማእከል ተዋፊረን ዝቐነያ ድማ ብፍላይ ብምምጓስ፣ ነበርቲ ዓቕምታቶም ኣወሃሂዶም ዝገበርዎ እንግዶት መርኣያ ሓበኖም ከም ዝኾነ ገሊጸን። እቲ ናይ እንግዶትን ምዝንጋዕን መደብ ብባህላዊ ትሕዝቶታት ደሚቑ ነይሩ። ጨንፈር ሃገራዊ ማሕበር ጽሙማን ኤርትራ ዞባ ማእከል ኣብ ውድድራት ስፖርትን ሓፈሻዊ ፍልጠትን ንዝተዓወቱ ጽሙማን ተምሃሮ ብ31 ጉንበት ሽልማት ዓዲሉ። ኣብቲ ብስነ ጥበባዊ መሰናድኦ ዝደመቐ ስነ ስርዓት፣ ነቶም ዕዉታት ተምሃሮ ከከም ደረጅኦም ገንዘባዊ ሽልማት ተበርኪትሎም። ሓላፊት ጨንፈር ኣቶ ዳንኤል ገብረማርያም ኣብ ዘስምዖ ቃል፣ እቶም ተምሃሮ በቲ ዝተዓወትሉ ዓውዲ ናብ ዝለዓለ ንኽበጽሑ ተራ ወለዲ ክዓዝዝ ኣዘኻኺሩ። ወኪል ሚኒስትሪ ዕዮን ማሕበራዊ ድሕነትን ኣቶ ዳዊት ሰሎሞን ድማ፣ ጽሙማን ተምሃሮ ኣብ ኩሉ ዝወጽእ መደባት ንኽሳተፉ ብማሕበር ቀጻሊ ጎስጓሳት ክካየድ ብምዝኽኻር፣ ሚኒስትሪ ትምህርቲ ምትሕብባሩ ክብ ከብል ጸዊዑ። ዝስዕብ ዜና ሃገራት ወጻኢ እዩ፣ ንምክትታልኩም ደጊመ ዕድም። ኣብ ዜናታት ወጻኢ፣ ኣመሪካ ኣብ ልዕሊ ወተሃደራዊ ዒላማታት ኢራን ናይ ነፍሰ ምክልኻል መጥቃዕቲ ከም ዘካየደት ኣፍሊጣ። እቲ ኣብ ከተማ ጎርክን ደሴት ቀሽምን ዝተኻየደ መጥቃዕቲ፣ ንስርዓተ ራዳርን ናይ ሰብ ኣልቦ ነፈርቲ መቆጻጸሪ መደበርን ዒላማ ዝገበረ ምንባሩ ሰበ ስልጣን ኣመሪካ ሓቢሮም። ማእከላይ እዚ ኣመሪካ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ እቲ መጥቃዕቲ መልሰ ግብሪ ናይቲ ኢራን ኣብ ልዕሊ ኣህጉራዊ ማያት ትንቀሳቐስ ዝነበረት MQ-1 ዝዓይነታ ሰብ ኣልቦ ነፋሪት ሃገሩ ዝፈጸመቶ መጥቃዕቲ ከም ዝኾነ ገሊጹ። ሰራዊት ኣመሪካ ብ27 ጉንበት እውን ኣብ ስትራቴጂካዊ ወደባዊት ከተማ ባንዳር ዓባስ ንዝርከብ ናይ ሰብ ኣልቦ ነፈርቲ መቆጻጸርን መወንጨፍን መደበር ዒላማ ዝገበረ ተመሳሳሊ መጥቃዕቲ ከም ዘካየደ ዝዝከር እዩ። እዚ ከምዚ እንከሎ፣ ሓለዋ ሰውራ ኢራን ሎሚ 1 ሰነ ኣብ ወሽመጥ ዓረብ ኣብ ልዕሊ ዝርከብ መደበር ኣየር ኣመሪካ ናይ መልሰ ግብሪ መጥቃዕቲ ከም ዘካየደ ኣፍሊጡ። መጥቃዕትታት ኣመሪካ ምስ ዝቕጽል ተሪር መልሰ ግብሪ ካብ ምሃብ ድሕር ከም ዘይብል ሓለዋ ሰውራ ኢራን ብተወሳኺ ኣጠንቂቑ ኣሎ። ይኹን እምበር፣ ኢራን ኣበየናይ ወተሃደራዊ መዓስከር ኣመሪካ መጥቃዕቲ ከም ዘካየደት ዛጊት ኣይሓበረትን ዘላ። እዚ ከምዚ እንከሎ፣ ፕረዚደንት ዶናልድ ትራምፕ ኢራን ምስ ኣመሪካ ስምምዕ ክትገብር ሓቀኛ ድሌት ከም ዘለዋ፣ እዚ ድማ ንሃገሩን ንመሻርኽታን ጽቡቕ ከም ዝኾነ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ገሊጹ። ይኹን እምበር፣ ምስ ኢራን ዝርርብ ምክያድ ከቢድ ምዃኑ ፕረዚደንት ትራምፕ ሓቢሩ ኣሎ። መንግስቲ ኤኳዶር ብክሲ ዘይሕጋዊ ምስግጋር ዕጸ ፋርስ ኣብ ልዕሊ እታው ፍርያት ኮሎምቢያ ወሲንዎ ንጸንሐ 100 ሚእታዊት ተወሳኺ ቀረጽ ኣልዒልዎ። እዚ ዝተገልጸ ፕረዚደንት ኤኳዶር ዳንኤል ኖቦዋ ምስ ሕጹይ ፕረዚደንት ኮሎምቢያ ኣቤላርዶ ደላ ኦርባስ ብማንዛ ድሕሪ ዘካየዶ ዝርርብ እዩ። እቲ ካብ ሎሚ 1 ሰነ ተግባራዊ ዝኸውን ስጉምቲ ኣብ መንጎ ክልቲኤን ሃገራት ኣብ መዳይ ጸጥታ፣ ንግድን ልምዓትን ሓድሽ መድረኽ ምትሕብባር ዝኸፍት ከም ዝኾነ መንግስቲ ኤኳዶር ሓቢሩ። ኮሎምቢያ ምስ ሃገሩ ኣብ ዘደባብ ከባቢታት ንዝካየድ ዘይሕጋዊ ዕደናን ምስግጋር ዕጸ ፋርስን ንምምካት ምትሕብባር ከም ዘርኣየት ዝወቐሰ መንግስቲ ኤኳዶር፣ ኣብ ዝሓለፈ ወርሒ ጥሪ ኣብ ልዕሊ እታው ፍርያታ ናይ 30 ሚእታዊት ተወሳኺ ቀረጽ ከም ዝወሰነን በብደረጅኡ ናይ 100 ሚእታዊት ከም ዘዕበዮን ዝፍለጥ እዩ። መልሰ ግብሪ ናይቲ ስጉምቲ መንግስቲ ኮሎምቢያ ብሕታውነት ትካላት ሃገሩ ናብ ኢኳዶር ንዝገብሮ መሸጣ ጸዓት ኤሌክትሪክ ከም ዝወንዘፎን ኣብ ልዕሊ እታው ዝተወሰነ ፍርያት ሃገር 75 ሚእታዊት ቀረጽ ከም ዝወሰነን ኣይርሳዕን። ኣስታት 600 ኪሎ ሜትር ዘራኽበን ዶብ ዘለወን ኤኳዶርን ኮሎምቢያን ዝዓበየ ንግዳዊ ንጥፈታተን ብመሬት ምዃኑ ይጥቀስ። ኣብ ሰሜናዊ ምብራቕ ሚያንማር ኣብ መኽዘን ተተኮስቲ ብዘጋጠመ ሓደጋ ነትጊ ከቢድ ሰብኣውን ንዋታውን ዕንወት ከም ዝወረደ ማዕከናት ዜና ኣቃሊሐን። በቲ ምስ ቻይና ኣብ ዘረብ ከባቢታት ዝተኸስተ ሓደጋ ህጻናት ዝርከብዎም ብውሕዱ 55 ሰባት ክሞቱ ከለዉ 70 ከም ዝቖሰሉን ሓያሎ ኣባይቲ ከም ዝዓነወን ዝሓበሩ ሰብ መዚ እታ ሃገር ቁጽሪ ምዉታት ክውስኽ ከም ዝኽእል ኣሚቶም። ጠንቂ እቲ ሓደጋ ንምፍላጥ መርመራ ይካየድ ኣሎ። ኣሃዱታት ሲቪላዊ ድሕነት እታ ሃገር ግዳያት ናይ ምድሓን ስርሒት የካይዱ ከም ዘለዉ ተሓቢሩ ኣሎ። ቀዳማይ ሚኒስትር እስራኤል ቤንጃሚን ኔታንያሁ ሰራዊት ሃገሩ ኣብ ደቡባዊ ሊባኖስ ኣብ ትሕቲ ቁጽጽር ምንቅስቓስ ሕዝቡላህ ዝጸንሐ ቦታታት ንምሓዝ ዘካይዶ ዘሎ ወታደራዊ ስርሒት ከስፍሖን ክዕምቆን ትእዛዝ ከም ዝሃበ ኣፍሊጡ። እዚ ዝተገልጸ ሰራዊት እስራኤል ኣብ ደቡባዊ ሊባኖስ ካብ ዶብ 5 ኪሎ ሜትር ርሒቑ ንዝርከብ ልዕሊ 900 ዓመት ዕድመ ዘለዎ ታሪኻዊ ዕርዲ ከም እተቖጻጸረ ኣብ ዘቃልሐሉ ዘሎ እዋን እዩ። ምትሓዝ ናይቲ ዕርዲ ኣብ ስትራቴጂ ሃገሩ ደማትሪክ ለውጢ ከም ዝኾነ ቀዳማይ ሚኒስትር ኔታንያሁ ሓቢሩ። እስራኤል ካብ ወርሒ ጥቅምቲ 2023 ከተካይዶ ብዝጸንሐት ወታደራዊ ስርሒታት 8,000 ኣባላት ምንቅስቓስ ሕዝቡላህ ከም እተቐትሉ ብተወሳኺ ገሊጹ። እዚ ከምዚ እንከሎ መንግስቲ እስራኤል ኣብ ሰሜናዊ ክፋል ሃገሩ ዝርከባ ኣብያተ ትምህርቲ ንግዜኡ ክዕጸዋ ትእዛዝ ሂቡ ኣሎ። እዚ ከምዚ እንከሎ መንግስቲ እስራኤል ኣብ ሰሜናዊ ክፋል ትእዛዝ ምንቅስቓስ ሕዝቡላህ ትማሊ 30 ጉንበት ኣብ ሰሜናዊ ክፋል እስራኤል ናይ ሰብ ኣልቦ ነፈርትን ሮኬታትን መጥቃዕቲ ድሕሪ ምክያድ እዩ። በቲ መጥቃዕቲ ኣብ ልዕሊ ኣባይቲ ከፊላዊ ዕንወት ከም ዝወረደ ማዕከናት ዜና ኣቃሊሐን። ብኻልእ ወገን መንግስቲ ሊባኖስ ነቲ ብሰራዊት እስራኤል ዝካየድ ዘሎ ምስፋሕ ወታደራዊ ስርሒት ብትሪ ኮኒንዎ ኣሎ። ፕረዚደንት ዩክሬን ቮሎዲሚር ዘለንስኪ ሃገሩ ብ30 ጉንበት ካብ ጀርመን መወንጨፊ ስርዓተ ምክልኻል ኣየር ከም እተረከበት ኣፍሊጡ። ብዘካዚ ዩክሬን መጥቃዕትታት ሩስያ ንምምካት ተወሳኺ ሚሳይላት ስርዓተ ምክልኻል ኣየር ከም ዘድልያ ፕረዚደንት ዘለንስኪ ገሊጹ። ሩስያ ኣብ ውሽጢ ዝሓለፈ ሰሙን 2,300 ሰብ ኣልቦ ነፈርቲ፣ 1,560 ቦምባታትን 108 ዝተፈላለየ ዓይነት ሚሳይላትን ናብ ሃገሩ ከም ዝተኮሰት ዝሓበረ ፕረዚደንት ዘለንስኪ፣ እቲ መጥቃዕቲ ንሲቪላዊ ትሕተ ቅርጺ ዒላማ ዝገበረ ምንባሩ ሓቢሩ። ጀርመን ስርዓት ኣሜሪካ ዝኾነ ተወሳኺ ፓትሪዮት ሚሳይል ናብ ዩክሬን ከም ዘይትልእኽ ኣቐዲማ ምግላጻ ዝዝከር እዩ። ጀርመን ንኣሜሪካ ስዒባ ንዩክሬን ዝለዓለ ወታደራዊ ደገፍ ዝገበረት ኮይና፣ ካብ ለካቲት 2020 ክሳብ መወዳእታ 2025 ልዕሊ 23 ቢልዮን ዶላር ዝግመት ሓገዝ ከም ዝለኣኸትላ ጸብጻባት ይጠቕሱ። ሃገራት ምዕራብ ብሰላማዊ መንገዲ ክዓርፍ ንዝኽእል ዝነበረ ኲናት ዩክሬን ናብ ዘይተደለየ ኣንፈት ከም ዘምርሖ ሩስያ ክትወቅስ ጸኒሓ ኣላ። ወተሃደራውያን ሰበስልጣን ኣሜሪካን ኩባን ኣብ መደበር ሓይሊ ባሕሪ ጉዋንታናሞ ጸጥታዊ ርክብ ኣካይዶም። እቲ ርክብ ኣብ መንጎ ሓለቓ ደቡባዊ እዚ ኣሜሪካ ጀነራል ፍራንሲስ ዶኖቫንን ብሓለቓ ጠቕላሊ ስታፍ ጀነራል ሮበርቶ ሌግሮ ሶቶቫን ዝምራሕ ልኡኽ ኩባን እዮም ተኻይዱ። ሰራዊት ኩባ ነቲ ዘተ እወታዊ ክብል ብምግላጽ፣ ክልቲኦም ወገናት ኣብ መንጎኦም ዝካየድ ርክብ ክቕጽል ከም እተሰማምዑ ኣፍሊጡ። እዚ ከምዚ እንከሎ፣ ሓለቓ ደቡባዊ እዚ ኣሜሪካ ኣብ መዓስከር ጉዋንታናሞ ዑደት ብምግባር፣ ድሕነት ኣባላት ሰራዊትን ስድራ ቤታቶምን ከምኡውን ድልውነት ስርሒት ሰራዊት ኣሜሪካ ከም ዝገምገመ ተሓቢሩ። ወተሃደራውያን ሰበስልጣን ኣሜሪካን ኩባን ከምዚ ዓይነት ርክብ ከካይዱ ሳሕቲ ከም ዝኾኑ እዮም ጸብጻባት ዝሕብሩ። እዚ ምዕባለታት እዚ ዝኽሰት ዘሎ፣ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ኩባ ዘካየዶ ጸቕጢ ከም ዘሐየሎ ኣብ ዝግለጸሉ ዘሎ እዋን እዩ። ጉዋንታናሞ ኣብ ደቡባዊ ምብራቕ ወሰናስን ኩባ ዝርከብ መደበር ሓይሊ ባሕሪ ኣሜሪካ እዩ። ናይ መወዳእታ ዜና። መንግስቲ ፔሩ ብርቱዕ ዝናብ ብሰንኪ ዘስዓቦ ሓደጋታት ዕልቕልቕን ምህማም መሬትን ብ13 መጋቢት 2026 ንዝኣወጆ ህጹጽ ናይ እዋን ሓደጋ ድንጋጌ ብ60 መዓልታት ኣናዊሕዎ። መሰረት ኣብ ወግዓዊት ጋዜጣ ኤል ፔሩዋኖ ዝወጸ ሓበሬታ፣ እቲ ናይ ምንዋሕ ስጉምቲ ካብ ሎሚ 1 ሰነ ጀሚሩ ተግባራዊ ክኸውን እዩ። እቲ ኣዋጅ ነቲ ሓደጋ ንምቁጽጻር ዝሕገዙ ህጹጽ ስጉምትታት ንምውሳድን ደገፍ ንምክልኻልን ዘኽእል ምዃኑ ተገሊጹ ኣሎ። ብዘይካዚ መንግስቲ ፔሩ ስርሒት ምድሓን ህይወት ክሰፍሕ ብምእዛዝ ኣሽሓት ኣባላት ሰራዊት ኣዋፊሩ ኣሎ። በቲ ዕልቕልቕ ብውሕዱ 11 ዞባታት ተሃስየን ከም ዘለዋ ዝጠቐሱ ጸብጻባት፣ እቲ ሓደጋ ኣብ ዝሓለፈ 10 ዓመታት ካብ ዘጋጠሙ ተመሳሳሊ ሓደጋታት እቲ ዝሓየለ ምዃኑ የረድኡ። ዜና ንምዝዛም ኣርእስቲ ዜና ክንደግም። ማሕበር ህዝባዊ ጥዕና ኤርትራ ራብዓይ ስነ ፍልጠታዊ ጉባኤ ኣብ ኣስመራ ኣቃኒዑ። ምዕቃብ ኣከባቢ ኣብ ምህብታም ባህርያዊ ብዙሕነት ልዑል ተራ ከም ዘለዎ ተገሊጹ። ኣብ ቺካጎ፣ ሲያትልን ኦሬንጅ ካውንቲን ዝነብሩ ኤርትራውያን ዝኽሪ መበል 35 ዓመት ናጽነት ብልዑል ማዕርግ ኣብዒሎም። ኣመሪካ ኣብ ልዕሊ ወታደራዊ ዒላማታት ኢራን ናይ ነፍሰ ምክልኻል መጥቃዕቲ ከም ዘካየደት ኣፍሊጣ። መንግስቲ ጃፓን ሃገሩ ወታደራዊ ዓቕማ ንምድንፋዕ ትሰርሕ ከም ዘላ ብቻይና ንዝቐረበ ክሲ ነጺግዎ። መንግስቲ ኤኳዶር ኣብ ልዕሊ እታው ፍርያት ኮሎምቢያ ወሲንዎ ንጸንሐ 100 ሚእታዊት ተወሳኺ ቀረጽ ኣልዒልዎ። ክቡራት ተኸታተልቲ፣ ሓፈሻዊ ናይ ሰዓት ዜና ኣብዚ ዝፍጸም። ብወገንና ብሩኽ መዓልቲ።